ቀትሪ ከም ዝኽትሪዎ ጸናሕኩም ክሰርሕ ውዒሉ ናይ ምሸት ከኣኒ ሃንደበት ዘይሓሰቡ ነገር ተፈጺሞ ሰረቕቲ መጽኦም ኣብ ክሳዱ ሃሪሞሞ ሰላም ከመይ ትኾኑ ጋይስ ካፊሊ ሎም ማዓንቲ ናይ ስትሪእዎ ዘለኹም መንሰይ ህርኩት ምሁር መንሰይ ኣብ ህይወቱ ዘጋጠሞ ኣዝዩ ዘሕዝን ፍጻመ ከም ስትሪእዎ ዘለኹም ኣብ ክሳዱ መሳርሒ ብምጥቃም እዩ ድዛረብ ዘሎ ስለዚ ናይ ስትሪእዎ ዘለኹም መንሰይ ብሕጽር ዝበለ ታሪኽ ህይወቱ ወይ ከዓ ዘጋጠሞ ፍጻመ ክንሰምዕ ኢና ስለዚ መወዳእታ ምሳይ ጽንሑ ሓድሽ ሕርኪንኩም ሳብስክራይብ ኣይትረስዑ ሌትስ ጎ ቺፖ ካፊሊ ስለዚህ ታሪክ ናይዚ ሊስትሮ ዝሰርሕ ዘሎ ሰቢና ክንርኢ ማለት እዩ አባቴ ጥሩ የሚባል ላይፍ ነበረው እና ከነሱ ጋር ነበር የምኖረው ማለት ብዙ እንጀራ እናቶች አውቃለሁ በነገራችን ላይ እና ከዛ በኋላ በራሴ ደግሞ ተዳደር ጀመርኩ እዛ መኪና ጠርጋለሁ መኪና አጥባለሁ እዛ ለተለያዩ ሴተኛ አዳሪዎች ገበያ ላካለሁ አስቤዛ ገዛላቸዋለሁ ይዳለሁ የጓደኞቼ ቤት ያላሉ እንደዛ ነው በቃ ማለት እኔም የተለላደለ ነገር አልነበረኝ እሱ ከሄደ በኋላ ስለዚህ እዚ መንሰይ እዚ ብንእስነቱ እዩ ኣብ ስራሕ ዓለም ኣትዩ ምስ ኣቡኡ ዝነብር ነይሩ ኣቡኡ ምስ ዝተፈላለያ ኣንስቲ ይምርዖ ነይሩ ወይ ከዓኒ ምስ ዝተፈላለያ ሰይትቦ ከም ዝዓበየ እውን ዝነግር ዘሎ ኣቡኡ ምስ ሞተ ግን ድሕሪ ውሕዳት ዓመታት ግን ባዕሉ ህይወቱ ክመርሕ ጀሚሩ ማለት እዩ ኣብ ግዜ ትምህርቲ ማለት እዩ ብንእስነቱ ዝተፈላለየ ስራሕ ክሰርሕ ጀሚሩ መኪና ዲዩ ካልእ ዝተፈላለዩ ነገር ኩሉ ዓይነት ስራሕ እንዳሰርሐ ህይወቱ ክመርሕ ጀሚሩ ማለት ተማርኩኝ 10ኛ ክፍል ማርፍ ውጤት ነበረኝ እና ከዛ በኋላ 12ኛ ክፍልም ደረስኩ እንደገና ወደ ዩኒቨርሲቲ ደግሞ ሄድኩኝ እና ኢንጂነሪንግ ነበር ማጠናው ድሕሪ እዚ ከምዚ እንዳበለ ክሳብ 12 ክፍሊ ተማሂሩ ኣብ 12 ክፍሊ ኸ ጽቡቕ ውጽኢት ስለዘምፀ ወይ ከዓ ውጽኢት ስለዘምፀ ናብ ዩኒቨርሲቲ ኣትዩ ማለት እዩ ኣብ ዩኒቨርሲቲ ኸኒ ናይ ኢንጂነሪንግ ዓውዲ የጽንዕ ነይሩ ማለት እዩ አሪፍ ነበር እዛ እና 37 ነበር ያመጣሁት ከዛ ኮሙሌቲቭ ደግሞ ሰከንድ ሴሚስተር ላይ 388 አመጣሁ እስትሪዎ ዘለኹም ናይ ትምህርቲ እንታይ ይባሃል እዩ ናይ ትምህርቲ ውጽኢት እዩ ኣብ ቀዳማይ ሴሚስተር ናይ ቀዳማይ ዓመት ከም ትሪእዎ ዘለኹም 37 ብላሎ ስለዚ ጽቡቕ ውጽኢት ነይሩ ማለት እዩ ኣብ ዩኒቨርሲቲ ምስኣተው ዛሙኝ የባሰ ፈተና እያበዛን ይመጣው ማለት ዛሬም በጣም ይቸግራል ዶርምስ በጣም ይቸግራል የምን ካልሲ የምትቀይሩ ካልሲ ካሌለ በጣም ከባድ ነው ኣብ ዩኒቨርሲቲ ምስኣተው ኸኒ ሽግሩ እንዳ በዝሐ ይኸይዱ ወይ እንዳ ዓበየ ይኸይዱ ምክንያቱ ዝኣልዮ ይብሉን ማለት እዩ ክመሃሪ ዝደሊ ይመሃሪ ዘሎ ስለዚ ዝኣልዮ ይብሉን ኣቡኡ ሞይቲ እዩ ስለዚ ኣዝዩ ሸጊሮ ማለት እዩ ክሳብ ካልሲ መቀያሩን ይስእን ነይሩ ማለት አንቺ ማፈልግ የሚያረጉ ተማሪዎች አሉ እኔ ግን ሁሌ ፎከስ ማድረገው ትምህርት ላይ ነበር አንዳንዴ ከግቢ ወጣለሁ ስራዎች ሰራ ነበር ሊስትሮም ሰርቻለሁ ጥበቃም ሰርቻለሁ ካብ ዩኒቨርሲቲ ወፂኡ ኸኒ ሊስትሮ እንዳሰርሐ ኮሙን ዋርዲያ ኮይኑ እንዳሰርሐ ኸኒ ህይወቱ ያሉ ነይሩ ግን ኣብ ዩኒቨርሲቲ ኸኣ ዝኸበደ ህይወት ከም ዝሕልፍ ዝነበረ እዩ ዝነግረና ሁለተኛ ዓመት 2012 ላይ ማለት ነው ኮቪድ ነበርና ሁላችንም ከግቢ ወጣን ከዛ በኋላ እንደገና ወደ አዲስ አበባ መጣሁ እና አንድ ከማውቀው ልጅ ኢንጂነሪንግ ሰራ ነበር ማለት ኮንስትራክሽን የሚሰራው ስፖት ላይት ገጠማ ሶኬቶች ምናምን አብሮ አግዞ ነበር እና ስለዚህ ድሕሪ ካልኣይ ዓመት ምስኣተው ኸ ኮቪድ ዝኣተወሉ ማለት እዩ ካልኣይ ዓመት ኩሉ ሰብ ካብ ቤት ትምህርቲ ነንገዙ ይኸይዱ ስለዚ እሱ ኸ ዝኸዶ የብሉን ስለዚ ናብ አዲስ አበባ ከይዱ አቡ ስራሕ ንኽጅምር ማለት እዩ ቅድሙ ዝፈልጦ ሓደ ብኢንጂነሪንግ ዝተመረቐ ኮንስትራክሽን ዝሰርሕ ስራሕ ነይሩ ንዑ ረኺቦ ምስኡ ክሰርሕ ጀሚሩ ማለት እዩ ሰራ ነበር እንደገና እና አጋጣሚ ጎን ተወሰኹን ሊስትሮ ይሰርሕ ነይሩ ማለት እዩ ሰርቼ ወደ ቤት ሄድኩ እና ድንገት ያላሰብኩት ነገር ነው የተፈጸመብኝ ማለት ነው ቀትሪ ከም ዝኽትሪዎ ጸናሕኩም ክሰርሕ ውዒሉ ናይ ምሸት ከኣኒ ሃንደበት ዘይሓሰቡ ነገር ተፈጺሞ ማለት እዩ ማለት አንገቴ ላይ እንደምታየው ተወግቼ ነው ማለት ቦታ ሲጋና ሲጋ እና ታረድኩ ማለት ነው ማለት እኔ ያለኝን ነገር ፈልገው ይመስለኛል እና እንደዛ ያንን ችግር አደረሱብኝ ማለት ነው ምሸት ከም ዝራእኹሞ ካብ ስራሕ ውዒሉ ናይ ሊስትሮ ገንዘቡ ሒዙ እንዳኸደ ከሎ ምሸት ሰረቕቲ መጽኦም ብኻራ ሃሪሞምን ይድብል ኣሎ
ኣብ ክሳዱ ሃሪሞሞ ከዛ በኋላ ራሴን ማለቅም ሚኒሊክ ሆስፒታል ተወሰድኩ ማለት ደም በጣም ከመፍሰሱ የተነሳ ምንም ነገር ማለት አላይቭ ማድረግ አልችልም ነበር በሰዓቱ በግድ ነው ማለት ያላቸውን አቅም ተጠቅመው ስለዚህ ድሕርዚ ሆስፒታል ኣትዩ ድሕሪኡ ከመይ ከም ዝነበረ ወይ ብከመይ ሆስፒታል ከም ዝኸደውን ኣይፈልጥን እዩ ግን ብዙሕ ደም ይፈሲስዎ ሃለወቱ ኻጠፊኡ ነይሩ ሆስፒታል ወሲዶሞ ማለት እዩ ዝድሕን እውን ኣይመሰለንን ነይሩ ብላሎ ብዙሕ ደም ይፈሲስዎ ነዊሕ እዋናት ካ ሃለወቱ ጥፊኡ ነይሩ በአፍንጪ ትልቅ ረጅም ቱቦ እስከ ወዲህ ድረስ ከቶልኝ በስሪንጅ ነበር የሚሰጡ በወፍራሙ ስሪንጅ እና እንደዛ ነበር ምግቢ ንኽወስድ እዩ ምግቢ ንኽወስድ ከዓ ብኣፍንጭኡ ነዊሕ ቱቦ እትዮም እዮም ምግቢ ወይ ካልእ ዝኾነ ኤነርጂ ንክኾኖ ዝህቦ ነይሮም ማለት ውስጥ ኖረ መትረፍ ራሱ አልፈልግም ነበር ማለት በጣም ከባድ ነበር ብህይወት ክተርፉን አይደልን ነይረ እዩ ዝብል ዘሎ ስፔሻል ሽንት ቤት ሳትገቢ ሳትታጠቢ በጣም ከባድ ነው ደም እየመጣ በዚህ ውስጥ ብሎክ ያደርገዋል ብረት ውስጥ ብሎክ ባደረገ ቁጥር ያ ብረት ደግሞ እኔ መሳቢያ ማሽን አለ በሱ አልወጣ እያላቸው በጣም ነበር የሚጎረኩልኝ አንገቴ በጣም ከባድ ነው እና በቃ ምንም ማውራት አልፈልግም ከቻላችሁ ግደሉኝ ነበር ያልኳቸው ለዚህ እቲ ኣብ ሆስፒታል ዘህለፈ ህይወት እዩ ምክንያቱ ብዙሕ ይሳቀ ከም ዝነበረ እዩ ዝነግር ዘሎ ክሳዱ ዝተፈላለዩ ነገር ካልእ ደም ድዩ ካልእ ክወፅእ እንከሎ ዝገብርዎ ዝነበሩ ማለት እዩ ነዚ ሓፂን ታብ ክሳዱ ዘላ ንኽዕሪ ወይ ካልእ ዝገብርዎ ዝነበሩ ኣዝዩ ከቢድ ከም ዝነበረ ይገልጽ ዘሎ ኣብዚ ከቢድ እዋን ከዓኒ ክተርፍ ስለ ዘይደለኹ ወላ ቀተሉኒ ይብሎም ነይረ እዩ ዝብል ዘሎ ስለዚ ኣዝዩ ከቢድ እዩ አንድ የምታቀኝ እናት ነበረች እሷ ነበረች የተለያየ ጊዜ ዩኒቨርሲቲ ማቀው ደግሞ አንድ ልጅ አለ ሄኖክ ይባላል ሄኒ ራስታው አንድ ዶርም ነው እሱ የሱ ፍቅረኛ ነበረች የመጣች መጠይቀኝ እና እሷ እናት ሌላ ምንም ጥያቄ አልነበረኝ ኣብዚ ሆስፒታል ከሎ ኸኒ ወልሓደ ዝሓተሉ ሰብ ኣይነበረውን ማለት ከም ቤተሰብ ዝመላለስዎ ሰባት እውን ኣይነበሩን ሓደ ኣብ ዩኒቨርሲቲ መምሃርቱ ዝነበረ ንዑ ዓርኩ ከምኡን ኣዲያና ዓኣን ጥራይ መመፅን ይርእዮ ከም ዝነበራ እዩ ዝገልጽ ዘሎ ካልእ ዝኾነ ይኹን ኣዝማድዮን ካልእ መፅኦም ዝሓትሉ ሰብ ከም ዘይነበሩ እዩ ዝነግር ዘሎ ማንም ሰው አይጠይቀኝም ሌላ ፔሸንት ለመጠየቅ ሲመጡ ነበር ነው የሚጠይቁኝ ከዛ ከወጣ በኋላ ኣብ ከሎም ንእግረ መንገዶም ንኻልእ ሰብ ክሪኡ መፅኦም ኣብ ከሎ ንዑ ይርእይዎ ነይሮም ራሴን እያወቅኩ መጣሁ ከሶስት ወር በኋላ ከዛ በኋላ በቃ እንደ አዲስ ህይወት እንደሞ ማላውቀው ህይወት እንደ አዲስ ደግሞ በትራኪስቶሚ ደግሞ ሌላ ሰው ሆኜ ጀመርኩ ድሕሪ 3 ወርሒ ናይ ሕክምና ግዜ ወይ ሃላወቱ ብዝፈለጠ ኸኒ ከም ብሓድሽ ሓደ ኢሉ ጀሚሩ ህይወቱ ማለት እዩ ከም ብሓድሽ በዚ ትሪእዎ ዘለኹም መሳርሒ ኣብ ክሳዱ ሓፂን ብምግባር ወይ ከዓ ንጎረርኡ ኣደነው ዝትክእ ድዩ ዋላ ካልእ ብምግባር ሓድሽ ህይወት ጀሚሩ ማለት እዩ አዲስ አበባ ላይ ሰራ አሰብኩኝ ግን በጣም ከባድ ነበር ለኔ ሲሆን ከተማ ውስጥ ራሱ መሄድ አልቻልኩም በጣም ይከፋኛል እንደገና ተሳፍሬ ደግሞ ወደ ናዝሬት ሄድኩኝ ናዝሬት ደግሞ ዘይቤ ስለዚህ ኣብ አዲስ አበባ ኮይነ ክሰርሕ ካኒ ኣዘ ጸሊአዮ እዩ ዘሎ ወይ ከዓ ክሰርሕ ኣይከኣልኩን ኣብኡ ኮፍ ክብል ኣይከኣልኩን ስለዚ ናዝሬት ከይደ እዩ ዘሎ ኪራይ ምርካሽ ነው እና ፖሊስ ጣቢያ ነበር ፖሊስ ጣቢያ ያለውን ነገር ነገርኳቸው እንስተ ምናምን አሉ ዛኔ ብር አልፈልግም ቦታ ብቻ ፍቀዱልኝ አልኳቸው ማንም ሰው ያልተፈቀደበት ቦታ ላይ አደባባይ ላይ ፈቀዱልኝ አሊስትሮን ሰራ ድሕሪ ናብ ናዝሬት ምስከደ ኣብኡን ገዛ ስለ ዝሓስር ማለት እዩ ናዝሬት ከይዱ ድሕሪ ናብ ፖሊስ ስቴሽን ይኸይዱ ኣብ ናዝሬት ዝርከብ ፖሊስ ስቴሽን ከይዱ ትዘጋጠሞ ብምሉእ ኸ ዕልዎም ማለት እዩ እቶም ኣብ ፖሊስ ስቴሽን ዝነበሩ ሓለፍቲ ኸኒ እሞ ገንዘብ ዶ ክንሕግዘካ ኢሎሞ እሱ ግን ኣይደልን ዝሰርሓሉ እንታይ በሃል ጥራይ ፍጠሩለይ ወይ ቦታ ሃቡኒ ኢሎም ማለት እዩ ሊስትሮ ንኽሰርሕ ማለት እዩ ሊስትሮ ንኽሰርሕ ቦታ ጥራይ ሃቡኒ ብምባል ነጊሮም ማለት እዩ እና ዋና ኮማንደር ሽኔ ብር ልስተ ቢያንስ ምናምን አለኝ በጣም አዘኑልኝ ደስ አላቸው ገና የምር ትሰራለህ አሉኝ ወዲያው የተፈቀደልኝ ስለዚህ በዚህ ሓላፊ ናይ ፖሊስ ስቴሽን ካ ኣዝዩ ስለዚ ደንገፀ ካልእ ትረፍ ገንዘብ ክበካውን ኢልዎ እንተኾነ ግን ኣይደልን መሳርሒ ቦታ ጥራይ ሃቡኒ ኢሎም ከይዶም ጎዩ ኸዓኒ ኣብ ማእከል ኣደባባይ ሊስትሮ ክሰርሓሉ ዝኽእል ቦታ ሂቦም 2 ዓመት ያህል ሊስትሮ ሰራው ማለት ነው ከዛ በኋላ በራሴ መኖር ጀመርኩ የተለያዩ ስራዎች እሰራለሁ ከሊስትሮ ጎን የወንዶች ቀበቶ እሸጣለሁ ለባንክ ቤቶች አካውንታንቶች ሲመጡ ማለት ነው
ስለዚ ከምዚ እንዳበለ ኣብኡ ሊስትሮ እንዳሰርሐ ጎን ዝተፈላለዩ ንብረት እንዳሸጠ ከምዚ ቁልፊ ዲ ወላ ካልእ ዝተፈላለዩ እንዳሸጠ ይናበር ኣሎ ማለት ነው። የቤት ኪራይ 3500 ብር ነው ከፍለው። በጣም አሪፍ ግቢ ነው። በጣም ለጤናዬም ተስማሚ ነው። አንድ ክፍል ነው 4 በ4። ስለዚህ ብ3500 ገዛ ከዓ ተኸርዩ ይነብር ኣሎ። ኣዝዩ ንጥዕኑ ድሰምዖ ጽፉፍ ገዛ ምዃኑን ይዛረብ ዘሎ ማለት እዩ። ሓንቲ ክፍሊ 4 በ4 ጽቡቅ ገዛ እዩ ዝብል ዘሎ። ነገራችን ላይ ጠዋትና ማታ አጸዳዋለሁ። አቧራ ሲገባ ወይ የሆነ ብናኝ ሲገባ ማስወጣት አልችልም። በጣም ከባድ ነው። ስለዚህ ንጎን ምሸትን ኩሉ ግዜ ናይ ክሳዱ የጽርየ እዩ። ስለዚህ ኣዝዩ ተነቃፊ ምዃኑ እዩ ዝነግር ዘሎ። ወላ ትንፋሹ ሁሉ የተቋረጠበት ቀን አለ። አቅብለሽ ማስወጣት ካልቻልሽ ኣዝዩ ከቢድ እዩ። ክሳብ ትንፋስ ከቋርፀካ ይኽእል እዩ ማለት እዩ። ከተስተኻኽሎ ወይ ከተጽርዮን ከለኻ ደግሞ ስትታገይ አተነፋፈስሽ ይዛባል። የምተነፍሰው በዚህ ጋር ነው እና በዚህ ጋር ደግሞ የሆነ ነገር ገባ ማለት ለምሳሌ ጉንፋን ሲይዘኝ ሊስትሮ ይሰራው ደም ነው የምተፋው። በአፍንጫዬም በአፌም በአንገቴም ደም ነው። ብፍላይ ሰዓል ክሕዞ ከለኻ ኣዝዩ ከቢድ ምዃኑ እዩ ዝነግር ዘሎ። ክሳብ ደም በአፉ ወውፅእ ምዃኑ እዩ ዝነግር ዘሎ። ያንን ደም ደግሞ በስትራችሁ ጠርቀሽ ስራ ቦታ ሳይ ሰው በጣም ይጠየፋል። በሽታማ ሲይዘው ይመስለዋል ወይ ደግሞ ሊያሰርቁች ብሎ አይ በቃ ነው ይመስለዋል። እዛ ጋር የሚያስብልኝ በዝኻ ብዙሕ ሰብ ከም ዝጽየፎ እዩ ዝነግር ዘሎ። ዝኾነ ይኹን ሽግር ከጋጥሞ ከሎ ወይ በአፉ ደምዲ ከውፅእ ከሎ ወይ ገለ ክኾን ከሎ ብዙሕ ሰብ ሊስትሮ እንዳተሰርሐ ከሎ ፈንፊኖም ከም ዝኸዱ እዩ ዝነግር ዘሎ። ወይ ሕክምና ላይ ያሉ ሰዎች ወይ በጣም የተማሩ ሰዎች ምናምን ሲሆን በጣም ነው የሚያዝኑልኝ። ስለሚያውቁት ኬዙ በቃ ኖርማል ነው ይህ ስራ ለእኔ እንደማይሆነኝ የሚነግሩኝ። ከዛ ውጭ ያለው ሰው ግን ማንም ሳይረዳኝ እየጠረቡ በዚህ ብዙሕ ሰብ አይርዱን እዮም። ገለ ዝተማህሩ ወይ ከዓኒ ናይ ጥዕና ሰብ ሞያ እንተዘይኮይኖም ብዙሕ አይርዱን እዮም እዩ ዝብል ዘሎ ማለት እዩ። እቶም ካልእ ከም ዝቐዲሙ ዝብልኩኹም ተጸይፎም ወይ ገለመለ ወይ ሊስትሮ እንዳተሰርሑ ተጸይፎም ዝኸዱ ብዙሓት እዮም እዩ ዝብል ዘሎ። እቶም ካልእ ዝተማህሩ ድዩ ወይ ከዓ ናይ ጥዕና ሰብ ሞያ ክኾኑ ከለዉ ግን ኣጆኻ ብምባል እዮም ዝነግሩኒ ወይ ከዓ ስራሕ ንዓኻ ይከውን እዩ ብምባል ኣበራታትዖም እዮም ዝኸዱ እዩ እየሰራው ብረቱ የወደቀብኝ ቀን ቆሻሻ ላይ አንስቼ እንዳልጨምረው አይቻልም። ኢንፌክሽን ይሆንብኛል። እስካትበ ደግሞ ሰውዬው አይጠብቀኝም። ሓጺና ብክሳዱ ገይሮ ዘሎ ዝወፅእ ዝኣቱ እዩ። ስለዚ ሓደ ግዜ እንዳሰርሐ ከለውን በዓላት ወድቀ እዩ ዘሎ። ኣብ ሓመድ እንድሕር ወዲቓ ከዓኒ ክእትዎ ይክእልኒ ምክንያቱ ኢንፌክሽን ኣለዎ። ስለዚ ሓጺበ ገለመለ ክእትዋ ዘለኒ ኣብ ቅድሚ ስራሕ ከዓኒ ብዙሕ ኣሸጋሪ ምዃኑ እዩ ዝዛረብ ዘሎ። ትሪኦ ዘለኹም ክሳብ ኣብ መንገዲ እንዳኸደ ከለውን እንድሕር ኣሸጊራቶ ከም ዘይክእል እዩ ዝነግር ዘሎ። ነገር ቢቀርብኝ ቢያንስ ቢደፈንልኝ ደስ ይለኛል። በቃ እኔ እንደ በፊቱ መሆን ነው የምፈልገው። በእንደዚህ አይነት ሁኔታ ግን በጣም ከባድ ነው። እንዴት ነው ትንፋሽ የደፈን ማጽጃው እንኳን ከጠፋብኝ፣ በነገራችን ላይ ከሆስፒታል የተሰጠኝ ማጽጃ በደንብ አያጸዳም። ዲያሜትሯን የምገዛት እና እሷን የገዛው እንጂ ከረሜላውን እየሰበርኩ ነው የምጠቀመው። ፔፐር ባጎችና ቲሸርት ትምትሰራል ቤቴ ውስጥ ማለት ነው። እሱንም ያው ከዚህ ከተለያዩ ስራዎች ከማገኘው ላይ ማጠራቀም ቲሸርቶች አትማለሁ ማሽን አለኝ ምናምን ማለት ነው። እዚኻ ከም ትሪኦ ዘለኹም ተወሳኺ ስራሕ እዩ። ኣብ ገዝኡ ኮይኑ ማልያታት ይሕትም ካልእ ዝተፈላለየ ከም ትሪኦ ዘለኹም መትሓዚ ዝኸውን ንብረቱን ይሰርሕ ምዃኑ እዩ። ኣብ ገዝኡ ዝሰርሖም እዮም እዚኦም ኣብ ትርፊ ጊዜ እና ከዚህ ከማገኘው ገንዘብ ነው ያንንም ሰራው። አሁን በጣም ብዙ ይገርመዋል። እንዴት ከም ትሪኦ ዘለኹም ዝተፈላለየ መትሓዚ ካልእን ይሰርሕ ኣብ ገዛ ኮይኑ ሰው ሊረዳኝ የሚመስለው ሰው አለ። ግን ማንም ረድቶኝ አይደለም። የማንም 5 ሳንቲም የለበትም። ራሴ ሰርቼ ከማገኘው ነው ቤቱንም የተከራዩት። ለዛ ነው ሳፋ ያለ ቤት። እዚ ዝተፈላለዩ ማሽን ኣብ ገዝኡ ዝሰርሓሉ ዘሎ ዋል ሓደ ሰብ ከይሓገዞ ባዕሉ ከም ዘጥረዩ ይዛረብ ዘሎ ማለት እዩ። ኣብ ናዝሬት ምስ ከደ ድሕርዚ ኣብ ሊስትሮ ሰሪሑ ዝኣከቦ ቡ ይኻኒ ዝተፈላለዩ ማሽናት ኣብ ገዝኡ እቲውን ካልእ ዝተፈላለዩ ነገራት ዝሰርሕ ዘሎ ማለት እዩ። ስለዚ ክሳብ ዝሕጂ እዋን ዋል ሓደ ሰብ ከይሓገዘኒ ኣብ ዝበፂሕ ዘለኹ እዩ ዝብል ዘሎ። በጣም ትምህርቴን ሞዶ ትምህርትኻ ብጣዕሚ ይፈቱ ይብል ዘሎ። ኢንጂነር እንደምሆነ እርግጠኛ ነበርኩ ማለት አሁን በማድረግ እንደምመረቅ እርግጠኛ ነበርኩ። ግን እግዚአብሔር አላለው። ኣብዚ ሕጂ እዋን ቀዳማይ ዲግሪ ክሕዝ ይግባእኒ ነይሩ ወይ ከዓ ክምረቕ ይግባእኒ ነይሩ እንተኾነ ግን እግዚአብሔር አይበሎን እዩ ዝብል ዘሎ። በጣም አሞኝ ፌንት አድርጌ አውቃለሁ። ግን እግዚአብሔር ይረዳኛል። መልሼ ደግሞ እንደገና ነቃለሁ። ከም ትሪኦ ዘለኹም ሓደ ግዜ እውን ብጣዕሚ እንድሕር ሓሚሙ ፌንት ይወድቕ እዩ። በይኑ ብገዛ ኩሉ ፌንት ይወድቕ እዩ ከም ዝወድቕ እዩ ዝነግር ዘሎ።
أزيو زحزن فتصامي وبتعمي كبدخار بلع أزيو زحزن فتصامي ونزحونا قات موزو لو جوني شمو سلازن جون زي قات أمو فتصامي بتعمي زحزنيو بتحدو كان كأجيقنا خبلو كدنا زقبو سبيون بتحدو كان مالتي مخناتو أبز حجوان كم فلت سب ببزوح مخناتيو تسفى مقرات زبال نجار بوزح مخناتاو دي بزي مخناتاو بزي قدس جن أبز حجوان بوزح سب تسفى زغورت على أبي هو تسفى زغورت سب على جن نايجون هيوت مثل درجن سماين ودرن كهون غالي مالتيو سلازي بزي كيرنا أنا عين حلفنا مالتيو سلازي سكي يا موداتا أب EBS قريبو مس دكتور زغبرو انترفيو ويكاب زعبا مصايو انتي كهون خليو زبل نجار نسمع زتري وزلهم دكتور كاني نجون أب تحت فتاري نجون هيوت بهيوت خيد زغبرو دكتوري مالتيو هيوت ناي جون ويكان مصايو انتي كهون خل ويكا كدحن خليو نزبل استحاتتو زملز زلو كزي بኋላ ደግሞ ከኛ ስኮፕ በላይ ስለዚህ የተሻለ ደግሞ ከኛ ጥሩ ኤክስፒሪየንስ ያላቸው ጥሩ ቴክኖሎጂ ያላቸው ሰው ሀገር ሄዶ ቢታከም ወደ ሙሉ ጤንነቱ ተመልሶ ይመጣል ብዬ የሚል 100% እርግጠኛ ነኝ። ስለዚህ ካባና ወጪ ወይ ካኒ አብ ዝሐሸ ናይ ቴክኖሎጂ ዘሎም ወይ ካ ዝሐሸ ናይ ሞያ ፍልጦ ዘሎም ከይዱን ተዝሕከም 100% ክሐው ኽእሊ ወይ ካና ኣብ ንቡር ክምለስ ኽእሊ ይዝብ ዘሎ ማለት እዩ። ምርጫ ውጪ ሄዶ ታክሞ ስለዚህ አብ ወፃ ኸይዱ ክሕከማሎ ይዝብ ዘሎ ዶክተር በቅርብ የት ሊገኝ ይችላል ህክምና በህክምና ክሕከመኑ ዝኽእል አበይ ክርከብ ይካል ያተሐተወደላ አሜሪካ ጀርመን ታይላንድ እንደዚህ አይነት ህክምናዎች አሉ ለውስጥ ደዌ ህክምና ለተለያየ ነገሮች እስከ ህይወት ፍጻሜ ድረስ እንክብካቤ ህክምና ለማድረግ አፍራን ጀነራል ሆስፒታል ፍቃዱን ሰጥቶናል ስለዚህ ከም ትሪወር ለኹም ዝተፈላልዩ ህክምናታት ወይ ካ ተካላት ማለት እዩ ንዕኡ ንኽሕግዝዎም መብጻዕት ዘለው ኢቢኤስ ቴሌቪዥን ደግሞ የአንድ አመት የሱቅ ኪራይና ሱም ስራ እንድትጀምር ጎን ለጎን የገንዘብ እርዳታም ያረጋግላል ኢቢኤስ ቴሌቪዥን ካ ናይ ዓመት ገዛ ክራይ ኮሙን በተጀሚሮ ዘሎና አሽቱ ማሽን እሱን ኻዕቢዮ ናይ ገንዘብ ሓገዝ ከም ዝገበሩሉ ካ ነጊሮሞሎ ማለት ጋርመንት ደግሞ የ50 ሺህ ብር ግምት ያላቸው በተለያየ ቀለም በተለያየ ሳይዝ ቲሸርቶችን ያበረክትልሃል ስለዚህ ከም ሰምዑ ጽናሕኩም ዝተፈላልዩ ትካላት ንጆን ክሕግዙ መብጻዕ ካኣቱ ጸኒሖም ማለት እዩ ከም ትሪእዎ ዘለኹም ናይ ጆን ቴሌፎን ከምኡውን ናይ ባንክ ኣካውንቱን ኣብ ታሕቲ ኣቐሚጦሙልና ኣለዉ ማለት እዩ ስለዚ ብጣዕሚ ዝሕዝን እዩ ንጆን ዘጋጠሞ ፍጻሜ ብጣዕሚ ዝሕዝን እዩ ኣዝዩ ከብድኻ ዝበልዕ እዩ በቲ ሓደ ወገን ከዓ ከም ተቐዲሞ ዝበልኩኹም ክምስገን ወይ ጅግና ከብሎ ዝኽእል እውን ብዙሕ ነገር ኣለዎ ማለት እዩ ምክንያቱ ብዓብዩ ዘጋጠሞ ሽግር ናብርኡ እውን ንባዕሉ ብጣዕሚ ከቢድ እዩ ማለት እዩ እሱ ግን ዝኩሉ ሓሊፉ ባዕሉ ህይወቱ ንኽመርሕ ከም ትሪእዎ ዘለኹም ዝተፈላለዩ ስራሕ ኢቨን ሊስትሮ እንዳሰርሐ ተምሃራይ ኢንጂነሪንግ ኮይኑ ሊስትሮ እንዳሰርሐ ድሕርቲ ሓደጋ እውን ንባዕሉ ተስፋ ከይቆረፀ ሓደ ኢሉ ምጅማሩ ብጣዕሚ ክድነቕ ዝግቦ እዩ ማለት እዩ። ስለዚ ጋይስ ንሎማዓን ዝበልናዮ ቪድዮ ዝመስል ነይሩ። ክሳብ ኔክስት መደብ ንራኸብ ሰላም